ምዕራፍ 66 ኩልኩም ኣብ ምድሪ ዘለኹም ንእግዚአብሔር ዕልል በሉ ንስሙን ዘምሩ ምስጋኑኡን ክብሪ ሃቡ ንእግዚአብሔር ከምዚ በልዎ ስራሕኻ ግሩም እዩ ሓይልኻ ብዙሕ እንከሎ ጸላእትኻ ሓሰው ኩሎም ኣብ ምድሪ ዘለዉ ንዓኻ ክሰግዱ ንዓኻ ክዝምሩ ንስምካውን ክዝምሩ እዮም ንዑ ስራሕ እግዚአብሔር ረአዩ ካብ ደቂ ሰብ ብምኽሩ ኣመና ግሩም እዩ ንባሕሪ ንቁጽ ምድሪ ዝገበራ ንሩባውን ብእግሮም ሰገርዎ ኣብኡ ብኡ ደስ ይብለና ብሓይሉ ንዘለኣለም ይገዝእ ኣዒንቱ ድማ ንኣሕዛብ ይምልከታ ዓመፀኛታት ንርእሶም ልዕል ልዕል ኣየብሉ ኣቱም ኣሕዛብ ንኣምላኽና ባርኽዎ ድምፂ ምስጋኑኡውን ኣስምዑ ንነፍሰይ ብህይወት የንብራ ንእጋሬውን ንምንዋፅ ኣሕሊፉ ኣይበንን ኦ ጐይታ ንስኻ ፈተንካና ንብሩር ከም ዝፍትንዎውን ፈተንካና ናብ መፈንጠር ኣእተኻና ኣብ ዝባና መከራ ኣንበርካ ኣብ ኣርእስና ብሰብ ኣረገጽካና ብማእከል ሓውን ማየን ኣሕለፍካና ናብ ዕረፍቲ እውን ኣውጻኻና ምስ ዝቃጸል መስዋዕቲ ናብ መቕደስካ ኸኣትየ ብጊዜ መከራይ ብኣፈይ ዝተዛረብክዎ ብኸናፍረይ እውን ዝበልክዎ መብፅዓይ ንዓኻ ክፍጽም እየ ዕጣን ምስ ስብሓት ኣባጊዕ ንዝቃጸል መስዋዕቲ ዝራብዕ هقربلك إيه أبو عرن أتعلنون كسوالك إيه أتم نإجزابير تفرحوا كلكم إجزابير نفسي زجبر الله كنجركم اسمعوا سمعوني بعفين أبو أوخو بلسانيون أمسجنكو قبل بي بدر أنت زخون إجزابير أي مسمعن النيرو سلازي እግዚአብሔር ሰማዓኒ ናብ ድምፂ ልሞናይ ድማ ኣድመፀ እቲ ንጸሎተይ ዘይከላኣኒ ምሕረቱን ካባይ ዘይርሓቐ እግዚአብሔር ይመስገን ምዕራፍ 67 እግዚአብሔር ይምሓረና ይባርኸናውን ገጹውን ኣብ ልዕሊና ይብርህ መንገድኻ ኣብ ምድሪ ምእንቲ ክንፈልጥ مدحانكاون أما أخل كل محزاب كفلتس جزكا أبرهلنا وقويتا أحزاب يمسجونخا كل محزابون يمسجونخا نا أحزاب بغنعنا تفرد اللوم يخامو أم مدرون أحزاب اتمرحهم نسخ يخامو أحزاب يتحقسو مسجاناون يكبرو وقويتا أحزاب يمسجونخا كلهم أحزابون يمسجونخا مدري فريئة هابت እግዚአብሔር አምላኽና ድማ ክባርኸና እዩ እግዚአብሔርን ክባርኸና እዩ ኩሎም ወሰናት ምድሪ ኸኣ ክፈርሕዎ እዮም ምዕራፍ 68 እግዚአብሔር ይተስእ ጸላእቱን ይበተኑ እቶም ዝጸልዎ ኸኣ ካብ ገጹ ይህደሙ ትኪ ከም ዝበንን ከምኡ ይብነኑ ሽምዒ ኣብ ቅድሚ ሓዊ ከም ዝመክኽ ከምኡውን ሓጣን ካብ ቅድሚ እግዚአብሔር ይጥፉ ጻድቃን ግና ይተሓጐሱ ኣብ ቅድሚ እግዚአብሔርን ምስጋና ይግበሩ ብሓጐሱን ደስ ይበሎም ንእግዚአብሔር ተቓነዩ ንስሙውን ዘምሩ ነቲ ናብ ምድረ በዳ ዝወፀውን መንገዲ ይግበሩ ስሙ እግዚአብሔር እዩ ኣብ ቅድሚኡን ተሓጐሱ ኣብ ቅድሚ ገጹውን ደስ ይበልኩም እግዚአብሔር ኣብቲ ቅዱስ ቦትኡ ንዘኽታማት ኣቦ ንመበለታት ድማ ዳኛ እዩ እግዚአብሔር ነቶም በይኖም ዝኾኑ ኣብ ስድራ ይሕድሮም ንስራቱን ብሓይሉ የውፅኦም ዓመፀኛታት ግና ኣብ ምድረ በዳ ይነብሩ ኦ ጐይታ ከቅድሚ ሕዝብኻ ምስ ወጻኻ ብምድረ በዳውን ክትሓልፍ እንከለኻ ምድሪ ተናወፀት ኣብ ቅድሚ ኣምላኽ ሲና ኣብ ቅድሚ ኣምላኽ እስራኤል ሰማያቱን አንጠብጠቡ ኦ ጐይታ
ዝናብ ሞጎስ ንርስትኻ ኣዝነብካ ምስ ደኸመውን ንስኻ ኣጽናዕኻዮ እንስሳታትካ እውን ኣብኡ ይሓድሩ ኦ ጌታ ብሕያውነትካ ንድኻታት ኣዳለኻሎም እግዚአብሔር ቃሉ ሃበ እቶም ዘውሪ ድማ ብዙሓት ሰራዊት እዮም ናይ ሰራዊት ነገስታት ቀልጢፎም ይሃድሙ እታ ኣብ ገዛ እትነብሩን ምርኮ ተኻፈለት ኣብ ማእኸል ርስትታት እንተ ሓደርኩም ካብ ብሩር ከም ዝተሰርሑ ኣኽናፍ ርግቢ ብቆጽሊ ወርቂ ከም ዝተለበጡ ክናቲት ኢኹም ሰማያዊ ንጉሥ ኣብ ልዕሊኣ ምስ ኣዘዘ ኣብ ልዕሊ ሰልሞን በረድ ይዘንብ እምባ እግዚአብሔር ዝለምለመ እምባዩ ጽኑዕ እምባን ዝለምለመ እምባን እዩ ቶም ጽኑዓት እምባታት ንምንታይ ይለዓሉ ነዚ እምባ እዚ እግዚአብሔር ምሕደሪኡ ክኸውን ፈተዎ በሓቂ እግዚአብሔር ንዘለዓለም ኣብኡ ክሓድረሉ እዩ ሰረገላታት እግዚአብሔር 2,000 ኣሽሓት ጊዜ ኣሽሓት እዮም ጐይታ ኣብ መቕደሱ ኣብ ሲና ኣብ ማእኸሎም እዩ ምርኮ ማረኽካ ናብ ኣርያም ዓረካ ውህብቶውን ንደቂ ሰብ ሃብካ ኣብኡ ምእንቲ ኸሓድሩስ ንዓመፀኛታት እውን ሃብካ እግዚአብሔር ኣምላኽ ብሩኽ እዩ እግዚአብሔር በብመዓልቱ ብሩኽ እዩ ኣምላኽ መድኃኒትና ይረድኣና ኣምላኽና ኣምላኽ ምድሓን እዩ ካብ ሞት ምድሓንውን ካብ እግዚአብሔር እዩ ግና እግዚአብሔር ኣርእስ ጸላእቱ ይሰብር ነቲ ብበደሉ ዝመላለስ ጐታን መንበስብስቱ ክጭፍልቕ እዩ እግዚአብሔር ከምዚ በለ ካብ ባሳን ከም ጾሜ ካብ ማዕሙቕ ባሕሪ እውን ክመልሶም እየ ኣእጋርካ ኣብ ደም ምእንቲ ከይረግጽ መልሓስ ኣኽላባትካ ኣብ ልዕሊ ጸላእትኻ ምእንቲ ክኸውን እዩ ናይ ኣምላኸይ ናይ ንጉሥ መንገዲ ኣብ መቕደሱ እዩ ኦ ጌታ መንገድኻ ተገለጽ ኣሕሉቕ ቀደሙ መዛምራን እውን ሰዓቡ ከበሮ ዝወቕዓ ደናግል ኣብ ማእከል ነበራ ንእግዚአብሔር ብማሕበር ንጐይታውን ካብ ዓይን ማይ እስራኤል ኣመስግንዎ መንእሰይ ብንያም በሓይሉ ኣብኡሎ ገዝኦም ኣሕሉቕ ይሁዳን ኣሕሉቕ ዛብሎንን ኣሕሉቕ ንፍታሌምን ኣለዉ ኦ ጐይታ ንሓይልኻ ኣዝዝ ኦ ጐይታ ነቲ ንዓና ዝሰርዓኻዮ ኣጽንዓዮ ስለቲ ኣብ የሩሳሌም ዘሎ ቤተ መቕደስካ ነገሥታት ንዓኻ ውህብቶ ኸምጽኡ እዮም ነቶም ኣብ ውሽጢ ሻምቢቆ ዘለዉ ኣራዊት ነቶም ኣብ ውሽጢ ኣሕዛብ ዘለዉ ማሕበር ኣብዑርን መራኹትን ገስጾም እቶም ከም ብሩር ዝተፈተኑ ኣሕዛብ ከይዕጸው ነቶም ውግእ ዝፈትዉ ኣሕዛብ በትኖም ነገሥታት ግብፂ ንኢትዮጵያ ክወርዋ ክመጽዮም ኢትዮጵያ ኸኣ ቀልጢፋ ኣእዳዋ ናብ እግዚአብሔር ክትዝርግሕ እያ ኩልኹም ነገሥታት ምድሪ ንእግዚአብሔር ኣመስግንዎ ንጐይታውን ዘምሩ ብወገን ምብራቕ ብዘሎ ሰማይ ኣቢሉ ናብ ሰማየ ሰማያት ዝዓረገ እግዚአብሔር ዘምሩ እነሆ ቃሉ ሓያል ዝኾነ ቃሉ ይህብ ኣሎ ንእግዚአብሔር ክብሪ ይሃቡ ግርምኡ ኣብ ልዕሊ እስራኤል ሓይሉውን ኣብ ልዕሊ ደበናታት እዩ እግዚአብሔር ኣብ ልዕሊ ቅዱሳኑ ዘደንቕ እዩ ኣምላኽ እስራኤል ንሕዝቡ ሓይልን ጽንዓትን ይህብ እግዚአብሔር ይመስገን ምዕራፍ 69 ኦ ጐይታ ማይ ክሳዕ ነፍሰይ በጺሕኒ እሞ ድሕነኒ ናብ ዓሚቕ ረግረግ ጠለቕኩ መቆሙውን የብለይን ኣብ ማዕሙቕ ባሕሪ በጻሕኹ ማዕበልውን ኣስጠመኒ ብምእዋየይ ደኸምኩ ጐረረይውን ነቐዐ ንኣምላኸይ እናተጸበኹ ኣዒንተይ ፈዘዛ እቶም ብኾንቱ ዝጸልኡኒ ካብ ጸጉሪ ርእሰይ በዝሑ ብዓመፅ ዘሳጕጉኒ ጸላእተይ በርትዑ ዘይወሰድክዎ ክምልስ እኳ ግዲ ኮነኒ ኦ ጐይታ ንስኻ ዕሽነተይ ትፈልጥ ኢኻ ኃጢአተይ እውን ካባኻ ኣይሕበአን ኦ ጐይታ ሰራዊት እግዚአብሔር እቶም ተስፋ ዝገበሩልካ በኣኻ ኣይሓፍሩን እዮም ኣታ ኣምላኽ እስራኤል እቶም ዝደልዩኻ በኣይ ኣይሕሰሩ ምእንታኻ ጸርፊ ተዓጊሰለኹ እሞ ንገጸይ እውን ሕፍረት ጐልበቦ
نحواتي كم بعدي ندك يديون كم قشا خونكو كنات بيتكا بليئن اللو صرفتم زصرفخاون أباي ودقه ننفسي بصم قصعخوا نصرفون كونني وجو تخدونكو مملسون كونكوهم اتم أبرتات زقمطو بأي صاوتلو اتم ويني ستوي خا بأي درفو او غيتا أنا جنا وقبلت جزية صلوتينا بخايو او غيتا ببزح محرتكا بحق مدحانكا ونملسلي كي وحتني كابرغرغ اوصاني كاب صلاتين كم معمق ماياتن اناغفني معبلات ماي ايستمني قلاي دما ايوحتني غدغادونا بلعلي اف ايوص او غيتا محرتكا سناي مو سمعني كم بزحير رايخا نباي تملكت كاب باريخا غصكا ايتصور تجني غلخمو قلطيفكا ملسلي نفسي تأمتا تبي جواون سلسلاتيون أدحنني أو قيتا صرفين حفرتين حسارين نسخات فلتيخا كلهم تمزج النغني أبكدميخا اللو نفسي صرفن حسارن تعقست زتعزني دلخو قنا أيرخبكن زتأنان عنون سأنكو أب مبلعي حموت قبرو نسمعيون متسيس أستيوني ما أدوم ما بكدميهم نمتساوديا نفدان عنكفات تخنهم عينتهم كيري آيس المتا زبانهم كل الشع يقبت معاتكا بلعليهم أفسس قطعا مغزفتخا يركبهم محدريهم برخا يخون أب دكواناتهم زنبر أي الرخب نتنسخا زغزفكايو نساتم أساقيقوم يمو أبلعلي أصليون كأنزا وصخلي أبلعلي حاتياتم حاتيات وصيخم نبصدق خاون أيتو كم مصحف هيوان يدمسسو مسعد قانون أي صحافو أنا نداين قسلون إيه أوغيتا مدحانيت غزكا يقبلني نسم እግዚአብሔር بمزمور كمسغنه بمسغاناون لعل كبله ازون قرنن صفرن ካብ ዘብቆለ ዝራብዕ ብዝበለጸ ንእግዚአብሔር ይሕጉሶ ድኻታት ነዝሪኦም ይተሐጎሱ ንእግዚአብሔር ድለይዎ ህያዋኑን ኩኑ እግዚአብሔር ንድኻታት ይሰምዖም እሞ ነቶም እስራቱን ኣይንዕቆምን እዩ سماين مدرن بحرن أبقى زواساوس كلن إجزابير يمسجنوا إجزابير نسيون كدحنا يمو كتماتات يهداون كهانسا إيو أبقى خنبرن كورسوان إيوم زرئي باروتو خنبروا سموز فتون أبقى خنبرو إيوم معراف 7 أوغيتا ناين مدحان تملكت أو قويتا نعين مرداء فتن اتهم نفسي زدليوا يحفرن يحسرن اتهم أبلع لي كفوء زمخرو ندحريتي ملوسن يحفرن اتهم منقع زبلني حافيرهم ندحريتي ملوسو كلهم اتهم زدليخا دسي بلومن يتحقوسن اتهم مدحانكا زدليخا اجزابير كل شعبيو يبلو أنا مسكين دخاني أو قيتار داني أو قيتار داين مدحانيين نسخة إخامو أيت دونجي معراف 7 أو قيتا ناغات أمين اللخو نزل ألم أي حفرني بصدقخا دحننن أناقفنن إذنخا نبايت النابل أدحننون أبسن عبوتا مأنتي كتدحنني أملاخن محبئن كنهني حيلن مسأقعين نسخة إخامو نمدحاني أززكا أو أملاخي كابيد حاتيان كابيد عمسانيان قفاعنون أناقفني أو قويتا نسخة تسفاي إخامو أو እግዚአብሔር كاب نسنتي جميركا متأمامني إخامو كاب كرسي دي جميرة بأخا تدقفكو كم حسن ولادتي جميرون نسخة تسفايخا كل شعون
ምስጋናይ ንዓኻ እዩ ንስኻ ብርቱዕ መዕቆቢ ስለ ዝኾንካኒ ንብዙሓት መደነቒ ኮንክዎም ኩሉ ሻዕ ክብርኻን ግርማኻን ንኽዝምር ንኣፈይ ምስጋናኻ ምላእ ኣምላኸይ ብግዜ እርጋነይ ኣይትደርብየኒ ሓይለይ ምስ ተወድአ እውን ኣይትሕደገኒ ጸላተይ ኣብ ልዕለይ ይዛረቡ ኣለዉ እቶም ንነፍሰይ ዝደልዩ እውን ከምዚ ኢሎም ሓቢሮም ተማኸሩ ኣምላኽ ሓዲግዎ እዩ ዘናግፎ የለን እሞ ተኸቲልኩም ሓዝዎ ኦ ኣምላኽ ካባይ ኣይትርሓቕ ኦ ኣምላኸይ ንዓይ ንምርዳእ ፍጠን እቶም ንነፍሰይ ዝጸርፍዋ ይሕፈሩን ይጥፍኡን እቶም ጉድኣተይ ዝደልዩውን ሕፍረትን ሓሳረን ይከደኑ ኣነ ግን ኩሉ ሻዕ ተስፋ እገብር ኣለኹ ኣብ ልዕሊ ኩሉ ምስጋናኻ እውን ክውስኽ እየ ቁጽሩ ኣይፈልጦን እሞ ኣፈይ ጽድቅኻ ኩሉ ግዜ እውን ምድሓንካ ይናገር ብሓይሊ እግዚኣብሔር ከኣቱ እየ ኦ ጐይታ ንጽድቅኻ ጥራሕ ክዝክር እየ ኦ ኣምላኸይ ካብ ንእስነተይ ጀሚርካ መሃርካኒ ክሳዕ ሕጂ እውን ተኣምራትካ ይነግር ኣለኹ ነቲ ዝመጽእ ትውልዲ ቅልጽምካን ሓይልኻን ጽድቅኻን ክሳዕ ዝነግር ክሳዕ ዝኣርግን ዝሽምግልን ኦ ጐይታ ኣይትሕደገኒ ኦ ጐይታ ክሳዕ ኣርያም ዓበይቲ ነገራት ገበርካ ኦ ኣምላኽ ከማኻ ዘበለ መን እዩ ብዙሕ ጭንቀትን መከራን ኣረኣኻኒ ግና ተመሊስካ ሕያው ገበርካኒ ካብ ውሽጢ ምድሪ እውን መሊስካ ኣውጻኻኒ ንጽድቅኻ እውን ኣብዛሕኻዮ ተመሊስካ እውን ኣሕጐስካኒ ካብ መዓሙቕ እውን መሊስካ ኣውጻኻኒ ኣነ እውን ብበገና ስለ ሓቅኻ ኸመስግነካ እየ ኣታ ኣምላኽ ናይ እስራኤል ቅዱስ ብመሰንቆ ክዝምረልካ እየ ክዝምረልካ እንከለኹ ከናፍረይን እታ ዘድሓንካያ ነፍሰይን ደስ ይብለን እቶም ጉድኣተይ ዝደልዩ ምስ ሓፈሩን ምስ ተዋረዱን መልሓሰይ ኩሉ ሻዕ ጽድቅኻ ክትነግር እያ ምዕራፍ 72 ኦ ጐይታ ፍትሕኻ ንንጉሥ ጽድቅኻ ድማ ንወዲ ንጉሥ ሃብ ንሱ ንሕዝብኻ ብጽድቂ ንነዳያንካውን ብፍትሒ ክፈርድ እዩ እምባታትን ኵርባታትን ብጽድቂ ንሕዝብኻ ሰላም ይቕበሉ ንዝተሸጐሩ ሕዝብኻ ብሓቂ ትፈርደሎም ንደቂ ምስኪናትካ ድኻታት እውን ተድሕኖም ነቲ ዕቡይ ድማ ክተዋርዶ ኢኻ ፀሓይ ብዝነበረሉ ኩሉ ዘመን ኣብ ቅድሚ ወርሒ እውን ውሉድ ወለዶ ክነብር እዩ ንሱ ከም ህቦ ኣብ ልዕሊ ሰውሒ ኣብ ልዕሊ ምድሪ ከም ዘንጠብጥብ ነጠብጣብ እውን ይወርድ ብዘመኑ ጽድቂ ዕምብብ ወርሒ ክሳዕ እትሓልፍ እውን ብዙሕ ሰላም ክህሉ እዩ ካብ ባሕሪ ክሳዕ ባሕሪ ካብ ፈለግ እውን ክሳብ ወሰን ምድሪ ክገዝእ እዩ ኣብ ቅድሚኡ ኢትዮጵያ ክሰግዱ እዮም ጸላእቱ ኸኣ ሓመድ ክቁሕሙ እዮም ነገሥታት ተርሴስን ደሴታትን ውህብቶ ከምጽኡሉ እዮም ነገሥታት ሳባን ዓረብን ድማ ገጸ በረኸት ከቕርቡሉ እዮም ኩሎም ነገሥታት ምድሪ ኸኣ ክሰግዱሉ ኩሎም ኣሕዛቡን ክግዝኡሉ እዮም ንሱ ረዳኢ ንዘይብሉ ምስኪንን ንድኻን ካብ ኢድ ዝዕምጾ የድሕኖ ንመሳኪንን ንድኻታትን ይርህርሃሎም ንነፍሲ ድኻታት እውን የድሕን ንነፍሶም እውን ካብ ጥቕዓትን ካብ ግፍዕን የድሕን ስሙ እውን ኣብ ቅድሚኦም ክቡር እዩ ንሱ ብሕይወት ይነብር ካብ ዓረብ እውን ወርቂ ይህብዎ ኩሉ ግዜ እውን ናብኡ ይጽልዩ ኩሉ መዓልቲ እውን ክባርኽዎ እዮም ኣብ ውሽጢ ምድሪ ኣብ ልዕሊ እምባታት መጸጊዒ ክኸውን እዩ ፍሪኡ እውን ካብ ኦም ሊባኖስ ልዕል ልዕል ክብል እዩ ከም ሳዕሪ ምድሪ ክበቁል እዩ ስሙ ንዘለዓለም ብሩኽ ይኸውን ቅድሚ ፀሓይ ስሙ ኣሎ ኩሎም ኣሕዛብ ምድሪ ብኡኡ ክባረኹ እዮም ኩሎም ኣሕዛብ ድማ ከመስግንዎ እዮም በይኑ ዘደንቕ ተግባራት ዝገብር ኣምላኽ እስራኤል እግዚአብሔር ይመስገን ስም ምስጋንኡ እውን ንዘለዓለም ዓለም ይባረኽ ኩላ ምድሪ እውን ብኽብሩ ትምላእ ኣሜን ጸሎት ዳዊት ወዲ እሰይ ኣብዚ ተፈጸመ ምዕራፍ 73 እግዚአብሔር ልቦም ቁኑዕ ንዝኾነ
ንእስራኤል ከመይ ሰናይ እዩ ኣነግና ኣእጋረይ ክሳናኸላ ካይዳይውን ከንደልህስ ቀሪበ ነበርኩ ሰላም ሓጢአተኛታት ርኤ ብዓመፀኛታት ቀኒኤ ነይረ እሞ ንሞቶም ጻዕሪ የብሉን ሓይሎም ውን ጥንኩር እዩ ከም ሰብ ኣብ ድኻም ኣይኮኑን ምስ ሰብ ውን ኣይተገረፉን ስለዚ ትዕቢት ሓዞም ንኃጢአትን ንበደልን ከም ክዳን ተወንዘፍዎ ኣዒንቶም ስብሒ ስለ ዝኾነ ወፀ ልቦም ውን ካብ ዝምነይዎ ንላዕሊ ረኸበ ሓሲቦም ክፉእ ነገር ተናገሩ ልዕል ልዕል ኢሎም ውን ብዓመፃ ተናገሩ ኣፎም ኣብ ሰማይ ኣንበሩ መልሓሶም ውን ኣብ ውሽጢ ምድሪ ተመላለሰ ስለዚ ህዝበይ ናብዚ ይመለሱ ፍጹም ጊዜ ኣብ ልዕሊኦም ይራኸብ እግዚአብሔር ከመይ ይፈልጥ እቲ ልዑል ከፍልጠት ደለዎ ይብሉ እነሆ እዞም ሓጥኣን እዚኣቶም ይሕጐሱለዉ ኩሉ ሻዕውን ሃፍቶም የብዝሑለዉ ከምዚ ውን በልኩ ኣነ ብኾንቲ እየ ንልበይ ዘጽደቕክዎ ንኣዳወይ ውን ብኾንቱ ብንጽህና ሓጸብኩ ኩሉ ሻዕውን ዝተገረፍኩ ኮንኩ ጸርፈይ ውን ንግሆ ንግሆ እዩ ከምዚ ኢለ እንተ ዝናገር ነይረስ ንትውልዲ ደቅኻ ምበልኩ ነይረ ንኽፈልጥ ኢለውን ሓሰብኩ እዚ ግና ኣብ ቅድመይ ኣጸጋሚ ነበረ ናብ መቕደስ እግዚአብሔር ክሳዕ ዝኣቱ ንፍጻሜኦም ውን ክሳዕ ዘስተውዕል ተሸገርኩ ኣብ መንደልሃጺ ስፍራ ኣንበርካዮም ናብ ጥፍኣት ውን ደርበኻዮም ከመይ ንጥፍኣት ኮኑ ብድንገት ሃለቑ ብሓጢአቶም ድማ ጠፍኡ ካብ ሕልሚ ከም ዝነቐሐ ኦ ጐይታ ምስ ነቐሕኻ ንምልክቶም ተነውሮ ልበይ ነዲዲ እሞ ኰላሊተይ ውን መኺኺ እሞ ኣነ ዝተናዓቅኩ እየ ኣይፈለጥኩን ውን ኣብ ቅድሜኻ ከም እንስሳ ኾንኩ ግና ኣነ ኹሉ ሻዕ ምሳኻ እየ የማነይቲ ኢደይ ሓዝካኒ ብምኽርኻ መራሕኻኒ ምስ ክብሪ ውን ተቐበልካኒ ኣብ ሰማይ ብዘይ ንስኻ መን ኣለኒ ኣብ ምድርኸ እንትርፎ ንዓኻ ዝደልዮ እንታይ ኣለኒ ኦ ናይ ድሕነተይ ኣምላኽ ልበይን ስጋይን ሃለቐ እግዚአብሔር ግና ንዘለዓለም ዕድለይ እዩ ኖቶም ካባኻ ዝረሕቑ ክጠፉ እዮም ነቶም ካባኻ ርሒቖም ዘመንዝሩ ኣጥፍኣኻዮም ንዓይ ግና ናብ እግዚአብሔር ምቕራብ ይሕሸኒ ብበርታት ጓልጽዮን ኩሉ ምስጋናኻ ምእንቲ ክናገር መተኣማመንየይ እግዚአብሔር እዩ ምዕራፍ 74 ኦ ኣምላኽ ስለምንታይ ንሓዋሩ ደርበኻና ኣብ ልዕሊ መጓሰ ኣባጊዕኻኸ ንምንታይ ቁጥዓ ተቖጥዓኻ ኣቐዲምካ ንዝፈጠርካያ ማሕበርካ ንዝተበጀኻላ በትሪ ርስትኻ ነታብኣ ዝሓደርካያ እምባ ጽዮን ዘክር ጸላኢ ኣብ ቅዱሳንካ ከም ዝኸፍአ መጠን ኩሉ ሻዕ ኣብ ትዕቢቶም ኢድካ ኣልዕል ጸላእትኻ ኣብ ማእከል በዓልካ ተመክሑ ዘይፈልጥዎ ምልክት ውን ምልክት ገበሩ ከምቲ ላዕለዋይ መእተዊ ከምቶም ኣብ ዱር ዘለዉ ኣእዋም ንበርታት ብማሕፀ ሰበሩ ከምኡ ብማሕፀ ብመደሻን ገይሮም ሰበርዎ ንመቕደስካ ብሓዊ ኣንደድዋ ንመሕደሪ ስምካ ውን ኣብ ምድሪ ኣርኮስዋ ብልቦም ሓደ ኾይኖም በብህዝቦም ንዑ ንበዓላት እግዚአብሔር ካብ ምድሪ ንስዓር በሉ ምልክታትና ኣይነርእን ድሕሪ ሕጂ ውን ነቢይ የለን ክሳብ መዓዝ ከም ዝነብር ዝፈልጥ ኣባና የለን ኦ ጌታ ክሳብ መዓዝ እዩ ጸላኢ ዝጻረፍ ክሳብ መዓዝ ኢኸ ጸላኢ ንስምካ ዘቃልሎ የማንካ ካብ ማእከል መንኰራርዕትኻ ኢድካ ውን ንምንታይ ፈጺምካ እትመልስ እግዚአብሔር ግና ቅድሚ ዓለም ንጉስ እዩ ኣብ ማእከል ምድሪ ውን መድሓኒት ገበረ ንስኻ ንባሕሪ ብሓይልኻ ኣጽናዕኻያ ኣራእሳት ማን ኣብ ውሽጢ ባሕሪ ሰበርካ ንስኻ ውን ኣራእስ ገበል ቀጥቀጥካ ንህዝቢ ኢትዮጵያ ምግቦም ሃብካዮም ዓይን ማያትን ወሓዝትን ሰንጠቕካ ንስኻ ነቶም ኩሉ ሻዕ ዝውሕዙ ሩባታት አንቀጽካ መዓልቲ ናትካያ ለይቲ ውን ናትካያ ንወርሕን ንፀሓይን ኣጽናዕኻየን ንስኻ ንኹሉ ወሰናት ምድሪ ስራሕኻ
ንሓጋይን ንኽረምትን ንስኻ ገበርካዮ ነዚ ፍጥረትካ እዚ ዘክር ጸላኢ ንእግዚአብሔር ኣባጨወሉ ሰነፍ ሕዝቡን ንስሙ ኣቖጥዖ ነታ እትግዛኣላ ነፍሲ ንኣራዊት ኣይትሃባ ንነፍሲ ቶም ሽግረኛታትካ ንሓዋሩ ኣይትረስዕ ናይ ምድሪ ናይ ጸልማት ስፍራታት ብገዛውቲ ኃጢአተኛታት ተመልአኔን እሞ ናብ ኪዳንካ ተመልከት ድኻ ሓፊሩ ኣይመለስ ምስኪንን ድኻን ስምካ የመስግኑ ኦ ጌታ ተስእ ሕነ ፍደ ዓሻ ኹልሻዕ ዘባጭወልካ ዘክር ቃል ባሮትካ ኣይትረስዕ ኩርዓት ጸላእትኻ ኵልሻዕ ናባኻ ይዲብ ኣሎ ምዕራፍ 75 ነመስግነካ ኣለና ኦ ጌታ ነመስግነካ ኣለና ስምካውን ንጽውዕ ኣለና ኩሉ ተኣምራትካውን ንነግር ኣለና ነቲ ምዱብ ጊዜ ምስ ረኸብኩ ኣነ ሓቂ ክፈርድ እየ ምድርን ናብኣ ዝነብሩን ኩሎምን ምኸኹ ኣነ ግና ንዕማዳ ኣጽናዕኹ ንሓጢኣን ኣይትበድሉ በልክዎም ነቶም ኃጢአተኛታትውን ቀርንኹም ኣይተልዕሉ በልክዎም ቀርንኹም ክሳዕ ላዕሊ ኣይተልዕሉ ኣብ ልዕሊ እግዚኣብሔርውን ዓመፅ ኣይትናገሩ ክብሪ ካብ ምብራቕ ወይ ካብ ምዕራብ ወይ ካብ ምድረ በዳ ኣይመጽእን እሞ እግዚአብሔር ፈራዲ እሞ ነዚ የውርድ ነቲ ከኣ የኽብር ጽዋዕ ኣብ ኢድ እግዚአብሔር እሞ ዘይተሓዋወስ ወይኒ መልእሉ ካብዚ ናብቲ ውን ሓዋውስዎ ግና ሓተልኡ ኣይፈሰሰን ኩሎም ኃጢኣን ምድሪ ድማ ክሰትይዎ እዮም ኣነ ግና ንዘለዓለም ደስ ይብለኒ ንኣምላኽ ያዕቆብን ክዝምረሉ እየ ንኹሉ ኣቕርንቲ ኃጢኣን ክሰብሮ እየ ኣቕርንቲ ጻድቃን ግና ልዕል ልዕል ክብሉ እዮም ምዕራፍ 76 እግዚአብሔር ኣብ ይሁዳ ተፈለጠ ኣብ እስራኤል ከኣ ስሙ ዓብዩ ድንኳኑ ኣብ ሳሌም ምሕደሪኡን ኣብ ጽዮን እዩ ኣብኡ ናይ ቀስቲ ፍላጻን ዋልታን ሴፍን ኩሉ ኣጽዋር ውግእን ሰባበረ ንስኻ ኣብቶም ናይ ዘለዓለም እምባታት ኮይንካ ብዘደንቕ ተብርህ ኩሎም ዓሻ ልቢ ሰንበዱ ድቃሶምውን ደቀሱ ኩሎም ሃፍታማትውን ኣብ ኢዶም ዝኾነ ኣይረኸቡን ኦ ኣምላኽ ያዕቆብ ካብ ተግሳጽካ ዝተለዓለ ኩሎም ፈረሰኛታት ደቀሱ ንስኻ ግና ንስኻ ጉሩም ኢኻ ንመዓትካ መን ይቃወሞ ፍርዲ ካብ ሰማይ ኣስማዕኻ ልቢ የዋሃን ምእንቲ ክተድሕን እግዚአብሔር ንፍርዲ ምስተለዓለ ምድሪ ፈርሐት ስቕ ድማ በለት ሰብ ብፍቓዱ የመስግነካ ካብ ተረፍ ሕልንኦም በዓልካ ይገብሩ ንኣምላኽና ንእግዚአብሔር መብጽዓ ክፈሉ ኩሎም እቶም ኣብ ዝርእዩ ዘለዉ ነቲ ዘፍርሕ ገጸ በረኸት የእቱ ነፍሲ መኳንንቲ የውፅእ ንነገሥታት ምድሪ ኸኣ የፍርሕ ምዕራፍ 77 ቃለይ ያልዒለ ናብ እግዚአብሔር ኣእወኹ ቃለይ ናብ እግዚአብሔር እዩ ንሱውን ሰምዓኒ ብመዓልቲ መከራይ ንእግዚአብሔር ደለኽዎ ኣእዳወይ ብለይቲ ኣብ ቅድሚኡ እየን ኣይዕረፍኩንውን ነፍሰይውን ክትጻናናዕ ኣይከኣለትን ንእግዚአብሔር ዘከርክዎ ደስውን በለኒ ተናገርኩ ነፍሰይ ድማ ፈዘዘት ንኽተግሁ ንዒንተይ ሓስካዮም ደንገጽኩ ኣይተናገርኩንውን ነቲ ናይ ቀደም ዘመን ዘከርኩ ናይ ዘለዓለም ዓመታትውን ሓሰብኩ ኣስተንተንኩውን ብለይቲ ምስ ልበይ ተጻወትኩ ንነፍሰይውን ኣንቃሕኹዋ እግዚአብሔር ዶን ዘለዓለም ይድርብዩ ድሕሪ ደጊምከ ጸጋውዶ ኣይውስኽን እዩ ምሕረቱኸ ንዘለዓለም ንውሉድ ወለዶዶ ኣቋሪጹ እዩ እቲ ዝተናገሮ ቃልከ ተወዲኡ ድዩ እግዚአብሔር ንይቕሬትኡ ዶ ረሲዕዎ እዩ ንምሕረቱኸ ብቕጥዑኡ ዶ ዓጺዎ እዩ እዚ ድኻመይ እዩ በልኩ ዓመታት የማናይ እትልዑል እዝክር ኣለኹ ግብሪ እግዚአብሔር ዘከርኩ ነቲ ጥንቲ ዝገበርካዮ ተኣምራትካውን እዝክር እሞ
ንኹሉ ግብርታትካ ኸስንትኖ ነቲ ስራሕኻውን ክዝክሮየ ኦ ጐይታ መንገድኻ ብውሽጢ መቕደስ እዩ ከም ኣምላኽና ዝበለ ዓብዪ ኣምላኽ መን እዩ ተኣምራት እትገብር ኣምላኽ ንስኻ ኢኻ ንህዝብኻ ሓይልኻ ኣርኣኻዮም ንደቂ ያዕቆብን ዮሴፍን ህዝብኻ ብቕልጽምካ ተበጅኻሎም ኦ ኣምላኽ ማያት ረኣዩኻ እሞ ፈርሑ ቃላያት ተናወጹ ማያትውን ድምፂ ኣስምዑ ደመና ድምፂ ሃቡ ፍላጸታትካ ወጹ ድምፂ መባረቕትኻውን ኣብ ኣውሎ ነበረ በርቅታትካውን ብኹሉ ወገን ማሕማሕ በለ ድምፂ ነጐድጓድካ ብኣውሎ ነፋስ ነበረ ብርሃን መባረቕ ንዓለም ኣብረኸ ምድሪ ተናወጸት አንቀጥቀጠትን መንገድኻ ኣብ ባሕሪ ኣሰርካውን ኣብ ብዙሕ ማያት እዩ ኣካይዳኻውን ኣይፍለጥን ንህዝብኻ ከም ሞጋሰ ብኢድ ሙሴን ኣሮንን መራሕኻዮም